እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ ስኺ ስተምሪ፣ ገለ ኢሎም ኣብዚ ናይ ከንፈረን ብኢዶም ገረም ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳው ቤት ንገዛ ጥራይ ትኸይድ፣ ክድውለሉ እኮ ረፋዕ ኢላ ኣብቲ ገዛ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹም ቪድዮታት ንኸድ። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃናይ፣ እቲ ብደገ ድዕድግ ዘሎ ኸኣ ጃናይ። ዶክተር ከኣ ኣብታ ጎኖም እዩ ዘሎ። "እወ፣ ኣሎ ድንሽ" ኢልዎስ፣ "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል፣ ስለዚ ኣይሓሸካን ክጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ካብኡ ደንበብኩ እየ ዝነግረካ ዘለኹ። ወዲ ሹ ዓርከይ መጽሓፍ ተንብብ ኣለኻ ለንቅነ ምሽ? ናይ ግድን እንተኒ ንዓርከይ ነዚ ለማጽ ሓንጎል ሒዝካ ናብዚ ገዛ ዝተኣቲኻ ደኣ ጽባሕ ንጎ ሸተተት ኢልና ብማይ በላ ክንወጽእ። ትሞት። ንሓደ ለይቲ ክልተ መጽሓፍ ገለ ምዒጉ ሓድር። እንታይ እንታይ ዝብላ መጽሓፍቲ ትምዖግ ሕጂ ማለት እዩ? ከፋቲ በሪ፣ መዓር ብመዓሩ፣ ናጤባ ዶ ዛሬባ፣ ፌንት ፍቕሪ፣ ክምብል በለ፣ ሓሙሽተ ዋልድ ነቲ ወዲ ኣሽኪዕወን፣ ክሒድወን፣ እምባሕ በለን፣ ገለ ከምኡታት ዓይነት ፍሪክሽናት ገለ መለ እየ ደንብብ ደለኹ። ፍሪክሽን እንታይ ማለት እዩ መወዲ ሹቕ? ፍሪክሽን ደኣ ከምዚ ምሽ ኣለካ ልቢ ወለድ ገለ መለታት። ወደይ ትሙት ገሪሙኒ እኮ እያ። ከመይ ገይራ ኮይስላትካሲ? ገሪሙና በቃ። ጓል ተፈትያ ተኒ ንዓርከይ፣ ጓል ተፈትያ ዘይክፈት ማዕጾ የለን ተኒ ንዓርከይ። ንዓንዲ ክነግረካ ኣይግበሮ እሞ ኣይግበሮ። ትራምፕ ትፈልጦ እንዲኻ? እዋ። ትራምፕ። እዋ። ንትራምፕ ጓሉ እንተተፍቅረካ ነይራ ንዓኻ። እዋ። ትራምፕ እንታይ ምበለልካ ትሓስብ? ቧ፣ ገዛውትና ዶ ሚሳኤል ገይሩ ምደብደባ? ማይ ሓጺብካ ውሰዳ ብለካ ያኽ ትራምፕ ሽኮር። ኣደይ ትሙት እስከ በል። ያ ገሪምኒ እኮ እዩ ያኽ። ኣይገርመካን እዩ፣ ኣሲ ክገርመካ እዩ። ንኣነ ኸኣ እንታይ ይገርመኒ? ምስ ጓል ትራምፕ እንተዝሰልጠካ ነይሩ መርዓ። እዋ። እንዳ ወዲ ዕዳጋ ሓሙስ። እንዳ ጓል ከኣ ዋይት ሃውስ ምኾነ። ውይ፣ ዓይኒ ሓሳድ ዝበሃልኩም። ኣታ፣ ምስ ወሻሽምካ ስለ ዝወዓልካ ዲኻ ከይሰዓምካና ኣቲኻ? ኣቲ ቅድሚ መግቢ ዘረባ ዲኺ ግድን ክትቅርቢ ዘለኪ? እንታይ ዓይነት ጠባይ ኣድጊ ፈረስ ኢኺ ጓለይ? ንጎ ስዒመኪ ዶ ፈኪስ ዶ ገለ ይበልክኒ? ምስአን ሕግብግብ ክትብል ስለ ዝወዓልካ እምበር። እስከ ተስእ ሓንሳእ፣ ተስእ። ናበይ ትስእ? ተስእ ደሓን፣ ተስእ፣ ተስእ፣ ተስእ። ኣቲ እንታይ ክትገብሪ ኣለኺ? ስቕ በል እንዶ፣ ስቕ በል። ሲቲ ስካን። ጨና ናይ ጓል የለን፣ ጨጉሪ ናይ ጓል ኣንስተይቲ የለን። እስከ፣ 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 እስከ። ቻፕስቲክ የለን። ምዃን ንስኻ ኸዓ ወዲ ወዲ ከማን ሒዝካ ትኸውን። ሽማ ንሪኦም ኣለና ነባ ጥራጋት ዓዲ ዓዲ ኮፍ ኮፍ ኣቢሎምና። ብዓሮባ ዓርከይ ጸፍጺፍዎን እዩ ድኸይድ ዘሎ ከምዚ ገይሩ ነዘን ወሻሽ። ምሽ፣ እቲ ንመሓዝቺ ክልምና ዝውዕል ዘሎ ንፈጣሪ ለሚንዎ ነይሩ ተዝኸውን፣ ሓንቲ እንቲቲ መተካእታን ሓደ ኸዓ ከምዚ ከማኻ መቑሽሽ ምሃቦ ነይሩ። ኣይብልኹን እዮም፣ ኣይብልኹን እዮም፣ ኣይብልኹን። ሮባ ዓርከይ ጽቡቕ ገይረ እየ ዝፈልጦ። ሳላ መልክዑ ኸዓ ተደሪሩ ዝሓድር ሰብኣይ ምዃኑ እየ ዝፈልጥ። ውይ፣ ውይ። ውይ በሰንበድ ቆልዓ ሃፍታማት። በል ክትፈልጥ ፈጣሪ ተለመነ ክብል ዝሓድርን ዘምስን ዘሎ። ኣይዋልድ ኣይዋልድ፣ መቸም ድርሰት ልዕሊ ጀሚስ ካሜሮን ኢኹም። በቃ ምእላም ስራሕን ስራሕ ኸ ሒዝክዮ ምሽ። ቴሌፎን ኣምፂእ ከይረአካ። በሊ ናቱ ሓንቲ ቃል ንዓ ጸሓፈላ ተምፅኽለይ እዛ ንብረተይ ቆሪፀ ንድሙ ክበያ ንኸ። ዋይ። ኣብዚ ክልተ መዓልቲ ኣዛራቢ ዘሎ ሓደጋ ናይዛ ጓል 21 ዓመት ብራዚላዊት እንድዩ። ከምዚ ትሪእዎ ዘለኹም 40 ሜትሮ ንታሕቲ ዝንውሓቱ ኣብ ላዕሊ ኮይኖም እዮም ሰንድዮማ። ሕጂ ኣሎ ምሽ ከምዚ ጌም ብዙሕ ሰብ ዝፃወቶ ትርእዩ፣ ኣብዚኣቶም ተኣሲሮም ገለስ ናብ ታሕቲ የፅድፍዎም እሞ ሽዑ እቲ ገመድ ሓፍ ኣቢሉ የውፅኦም ገለ ከምኡ ዓይነት መቸም ርኢኹም ትኾኑ። ሕጂ ነዚኣ ከዓ ከምኡ ክገብርዋ ከለዉ እቲ ገመድ ንዓኣ መእሰሪኦም ረሲዖሞ። ስለዚ ብዘይ ገመድ ገመድ ዘለዋ መሲልዎም ናብ ታሕቲ ሰንድዮማ፣ እሳ ኣብዛ ዓሊባ መይታ ማለት እዩ። ከም ትሪእዎ ዘለኹም እዩ ክቡራት ተዓዘብቲ፣ እቲ ቪድዮ ከየርእየኩም ብጣዕሚ በቃ ዘስካሕክሕ እዩ። ግን በቃ እቲ ገመድ ንህለኩም ኣብዚ ታሕቲ ብታሕቲ እዩ ረሲዖም እዮም ደርብዮማ ማለት እዩ። ብዙሕ ሰብ ርእይዎ እዩ፣ ምናልባት ዘይረኣኹምዎ ከይትህልዉ እየ። ሓበሻ ተለኹም ከምዚ ዓይነት ጌም ደስ ዝብለኩም፣ ብታሕቲ ናብ ቀላይ ድዩ ናብ ገለ ፀድፊ ድዩ ኣብዚኣትካ ኣሲሮም ይስንድዉኻ እሞ ሽዑ እቲ ገመድ ሓፍ ኣቢሉ ይመልስካ ገለ ብዙሕ ከምኡ ርኢኹም ትኾኑ ኢኹም። ኣብ ኡጋንዳ ገለ ግን ሪኦ ኣለኹ ዝቕርባ ግዜ ከምኡ ትገብሩ ወይ ከምኡ ትገብራ ደቂ ኣንስትዮ። ኣነ እኳ ካብ ዓለም ሙሉእ ብጣዕሚ ዘይፈትዎ ወይ ክገብሮ ዘይክእል ነገር ተሎ እቲ ከምኡ እንዲ ወላ እንታይ እዩ ስምዒት ከ ዝበካ? እንታይ እዩ ስምዒት ዝበካ? ከምኡ ጌርካ ናብ ታሕቲ ፀዲፍካ ሽዑ እዚ ብፀድፊ ዝግበር ኣብ ፀድፊ ነገራት ገለ ዋ ፀላኢና ካብ ፀድፊ ወዲ ፀድፊ ይኸይድ ማለት እዩ። ብዝኾነ ተጠንቀቑ፣ ተጠንቀቑ። ብደረጃ ዓለም ካብ ዘሎ ኣሰንባዲ ኣሰቃቂ ሓደጋ እዩ። ክቡራት ተዓዘብቲ፣ እቶም ከምኡ ዓይነት ደስ ዝብለኩም እንዳሰሓቅካ ሞት እሞ ብዝተኸኣለ መጠን ጥንቅቕ በሉ። ብሓፈሻ ክንዘናጋዕ ክንብል ህይወትና ከይንስእን ንጠንቀቕ ክብል እየ ዘቕርባ ዘለኹ። ብሩኽ ሶኒ ይግበረልና። ላይክ ኣይትረስዑ፣ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሓደ ኣብ ቤተክርስትያን ኣትዩ ነፀላ ዝቐድድ ዝነበረ ሰብ፣ ኦኬ፣ እዚኣ እዛ መገዲ እዚኣ ተዕውተኒ ትመስልን እሞ በቃ ብህዝቢ ከም ዝፅላእ ጌራትኒ እያ እሞ ገለ ነገር ብህዝቢ ከፍትወኒ ዝኽእል ክፍትን ብምባል እኹል ኣፍልጦ ከይሓዘ ኣብዚ ነዘን ደቂ ኣንስትዮ ገለ ነገር ንገንሓሉ ኣብ ዝነበርና ሰዓታት ወይ ምስአን ዲስካስ ንገብረሉ ኣብ ዝነበርና ሰዓታት ከም ሓላይ፣ ከም ናጽነት ከም ዝህብ፣ ከም ብሱል መንእሰይ ኮይኑ ጥንሲ ስደዳ ዝብል ዝነበረ መንእሰይ። ሕጂ ሓደ እኮ ብስርሑ እኮ የመስክር እዩ። ውጽኢታት ትርኢ ኢኻ። እዝስ ኣብ ከምዝን ኣብ ከምዝን ዓውድስ ንፉዕ እዩ ወይ ከምዚ ትብል ኢኻ። ብኹሉ መለክዒታት ርኢኻሲ ከመይ ጌርካ ኢኻ ንሓደ ወዲ 6 7 ዓመት ቆልዓ ገንዘብ ሓላፍነት ትህቦ? ኣብ ሞኽ ኣሽሓት ዝኣክል ገንዘብ። እንታይ እዩ ደፊንኩም ዘሎ? እቶም ህዝቢ ክርዳእኒ ይክእል። ሕጂ ርእይዎ ዘይፈልጥ ገንዘብ ዱብ ስለ ዘበልኩምሉ እንታይ እዩ ዝብል? ከም ሓላይ ተመሲሉ፣ ከም ገለ ተመሲሉ ቃል ብቓላሲ ከም ይሁዳስ ይኽሕደካ ኣለኹ ኣብ ክንዲ ምባል ከም ሓላይ መሲሉ ኣይህብን ክብል እሞ እቲ ህዝቢ ኣብ ስምዒት ክኣቱ እሞ ምስኡ ሽዑ ዝኾነ ክመላለስ ወይ ሕማቕ ዘረባ ክዛረቦ እሞ ኦኬ ከምዚ ተደኣ ኢልኩምንስ ኪዱ በሉ ካብኡ ይትሕለፉ ዝዓይነቱ ዓይኑ ብጨው ሓጺቡ ሕልንኡ ቀቢሩ እቲ ገንዘብ ንምኽሓድ እዩ። ንምኽሓድ። ሕጂ እዚ ከመይ ገይሩ ምርዳእ ኣብየኩም ንዓኹም? ክልተ ሰለስተ እየን እተን ምኽንያት። ሓደ ክውደሰለን ደልዩ ኣሎ፣ እተን ገንዘብ ተኣኪበን ከለዋ ሱቕ ኢሉ ክህቦ ይደልየን። በቃ ከምዚ ገይሩ፣ ሶሎስ ከምዚ ገይሩ ክበሃለለን ደልዩ ኣሎ። ዋ ንፉዕ እዚ እኮ ትካል ከምዚ ዝገበረ ገለ ከምኡታት ክውደስ ደልዩ ኣሎ። ቆልዑ እዮም ከምኡ ወደሳ ዝደልዩ። ከምቲ ኣቐዲመ ዝነገርኩኹም ምስቲ ደረጃ ዕድመ ወዲ 7 ወዲ 6 ዓመት በተሓሳስባ እየ ዝብለኩም ዘለኹ። ከምኡ እዮም ክሓስቡ፣ ካብኡ ወፃኢ ክሓስቡ ይክእሉን እዮም። ሕጂ ከምኡ ወደሳ ደልዩ ኣሎ። እቲ ካልኣይን እቲ ዝዓበየን ከዓ ነገራት ኣመሳሚስካ ከም ሓላይ መሲልካ ነቲ ህዝቢ ኣብ ስምዒት ከተእትዎ እሞ ሓደ ክልተ ሰባት ምስ ተፃረፉ ወይ ገለ ኦኬ ኣነ ሓሲበዮ ዝነበርኩ ከምዚ እንድዩ ከምዚ ካብ በልኩምኒ ግን ንዓይ በቃ ኢልካስ እቲ ህዝብስ ገዲዱ ናብ ከምኡ ዓይነት ውሳነ ከም ዘእተወካ ኣምሲልካ እቲ ኣብ ውሽጥኻ ዝነበረ እቲ ትደልዮ ዝነበርካ ናይ ጥልመት እቲ ናይ ስርቂ ኣመል ንኽተተግብሮ እዩ እቲ ምኽንያት። ካልእ ወላ ሓንቲ ምኽንያት የብሉ። ሚካይ ማሳጅ እባ ግበረለይ። ኣቤት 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 ኣቤት፣ እንታይ ኢልኪ? ዋቲ ሚኪ ድሽምኪ ሕምምቲ መስለን ዛጓ። ኣንቲ ማዕረይ ሓደ ኣካል ኢና፣ ሰብኣይን ሰበይትን ኢና። ደሓን ደሓን። ናይ ሚኪ ድዩ ደስ ዝብለኒ። ወደይ ስእልካ ማሳጅ ግበረለይ ንዓ ሚካይ። ሕራይ፣ ኣታ ኣብ ቀረባ ዲኻ ጸኒሕካ? እወ፣ ኣብ ቀረባ ኣብዚ እንድየ ጸኒሐ፣ ርኣኽን እንዲኺ፣ ኣብዚ እኮ እየ ጸኒሐ። እሞ ካብ ሰበይትኻ ወጻኢ ንኻልእ ጓል ማሳጅ ይግበር ድዩ? ወይለከ። እወ፣ እዞም ኩሎም ኣብ ስራሕ ማሳጅ ዝሰርሑ ዘለዉ እንታይ ደኣ ኣንስቶም ድየን ደኣ? ናይ ስራሕ መን ድዩ ማሳጅ ዝገብረለን? ካልእ ኣዋልድ እንድየን። ሚካይ፣ እሞ ማሳጅ እኮ ብቕልጡፍ ናብ ካልእ ስምዒት ዘእቱ ባእታ እኮ እዩ። ባህታ በልዮ እምበር። እዋ፣ ኣቲ እንታይ እሞ? ባዕልኺ ካብዚ ክልተ ትብኒ ኣለኺ። ሕጂ ኸኣ እንዳ ማሳጅ ኣእቲኽኒ። ሳላኺ ሃና፣ ሃና ጃና፣ እንታይ ተሳኢኑ ሳላኺ? እሞ ሕጂስ ኢድካ ዘርጊሕካ ማሳጅ ገብረላ ኢኻ? ኢድኪ ዘርጊሕኪ እንዲኺ ፍግም ኣቢልክያ፣ እንታይ ደኣ ክገብር እሞ? ኢደይ ዘርጊሐ እወ፣ ወላዊለ እምበር ከኣ ክወላውላ እየ። እዚ ደኣ እሞ ደም ውሒድኒሲ ደም ዋሕዲ ገይረ ኣለኹ። ምሳይ ደቅስ ደመይ ይምለሰለይ ከይትብለኒ ከማን ፍርሒ። ምሳይ ደቅስ? እዋእ! ጠዋዕ! ኣይውረድ ይሃና ጃና። እምበር ጃና፣ ልክዕ ምስኣ ትኸይድ ሳጓ እዮም ረኺቦምላ ዘለዉ ነዚኣ። ኣቲ ከይደግመኪ! ሳቤላ፣ ዘይትምሕርኒ ኢኺ። ኣቲ በጃኺ ኢለኪ እባ ኣነ ቀንእ ኣለኹ ሰብኣየይ ግደፍለይ። እዋይ ሃኒ፣ ሃኒ ቀኒኤ ኢልኪ ካብ መዓስ ደኣ? ዋእ፣ መን ከምኡ ኢሉ? ስራሕ ስኢና ተጠቢስኩም ኢኹም ዘይትጨንዉኒ። እንታይ ኢልኪ? ብጥራጥኩም ኣይስሕቕን። ጉዳየይ ድዩ ኮይኑ? ወይለከ፣ ሕራይ ዕንቅፋት ደይብሉ ስራሕ ኢኻ ጽቡቕ። ኣነስ ከምኡ እየ ዝፈቱ። በሊ ሳቡ፣ ሳቢና፣ ተገምጠሊ በሊ ሳቢና ሽኮር፣ ግምጥል በሊ። ኤህ፣ ግብልጥ በል። መርገም ንረጋሚኡ ምርቓ እዩ ዝሓፍተይ። ናትክን ካበይ ክበጽሕ ናይ መንእሰያት መርገም ከኣ። ኤህ፣ ደሓን። ከርእየኒ እንድዩ ኣምላኽ ናይዛ ትገብርዋ ዘለኹም። ሳቢና፣ ምሳኺ ክነብር ድሌት ኮነ። ከይዛረብ ሓፊረ። እዋይ፣ ኢድካ ክጥዕም ሚከይ። ብጣዕሚ ጥዑም። ኢደይ ኣለሳሊሰ ስለ ዝገብሮ። ኢድኪ ትሰበር፣ ኢድኪ ትሰበር። ኢደይ ልስሉስ እዩ፣ ልስሉስ እዩ፣ ብጣዕሚ ልስሉስ እዩ ኢደይ። ናይ ሰበይታይ ኢድ ደኣ ልስሉስዋ። ናይ ወዲ ኢድ ግን ተሪርና ንሕና ንፈልጥ። ስቕ ኢለ እያ፣ በጃኻ ኢለካ እዚኣ። ሚከይ ስቕ ኢልካ ወደይ ግበረለይ፣ ግበረለይ እዚኣ ስቕ ኢለ እያ። ውይ፣ በስመ ኣብ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመጹን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ኣብ ሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና። ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። Yes, we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኤርትራ ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ መሬት ንምንታይ መሬት ተፈጢሩ? ምሽ መሬት፣ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮናን። ስለዚ no matter what ሃገር ሃገር እያ። ሕሳብ ዶ ይገብረልኩም? ኖ፣ ኖ፣ ዝስተ ክተምጽልና ደሊና ኣለና። እሞ ዝቐደመ ሕሳብ እንዶ ግበሩ ቅድም። ከምኡ ሓይሽ። ኣንቲ ሓፍተይ፣ ድስተ ኣምጽልና እሞ ሽዑ ሕሳብ ክንበኪ። እሞ ማናጀር ኣይትስምዕዮም ኢልና እንድዩ። ስለምንታይ? እሞ እንድዒ ከምኡ ኢልኒ። ስለምንታይ እሞ በልዮ። ዘይትኸፍሉኒ? ቅድም መስተ ተኣዘዝና ንብለኪ ኣለና። ኦ፣ ኣይሰምዓኩምን እየ በቃ። ክንደይ እዩ? ዋጋ ኪሎ ሽጉርቲ ዶ ክንከፍለኩም? ሽጉርቲ እኮ ኢኹም ኣብሊዕኹምና። ሽጉርቲ ዋሒድ። ጥዕና ዝበሃል የብልኩምን በቃ። እንታይ ማናጀር ጠባይ እዩ። እንታይ ትጸገም? ወላ ሓንቲ ይርድኡኻን እዮም በጃኻ ኢለካ። ሓንሳብ ሽጉርቲ በዚሕዎ ይብሉኻ፣ ሓንሳብ ኣብ መንጎ ሕሳብ ግበርልና ይብሉኒ፣ ሓንሳብ ፍርቂ መኣዲ ምጽልና ይብሉኒ። ወላ ሓንቲ ክርድኡኻ ኣይክእሉን እዮም። እንታይ ዓይነት ክብሪ ስራሕ ዘይብሎም ሰባት እዮም? እስከ ጽንሒ። እንታይ እዩ ጸገምኩም? ድስተ ኣዚዝናያ ክሰምዓና ግን ኣይከኣለትን። ንሱ እሞ ይጽናሓልካ፣ ካብታ ኣትብስ ሒዝኩም ተዕገርግሩ ኣለኹም። ክንስማዕ መሰልና ዶ ኣይኮነን? ከምኡ ከኣ ትብሊ ኣለኺ? ንሕና እውን ናይ ዘይምስማዕ መሰል ኣለና። ጽቡቕ፣ ጽቡቕ ንዓን። ቤቢ፣ ክፈልዮም ኣብ ጎጽ ደርቢሉ ንኺድ። ከምኡ ሓይሽ? እወ፣ ከምኡ ሓይሽ፣ ንዓና ጥራይ። ደሓን ንስኻ እሞ። ክፈልየ እምበር ቤቢ። ኦ፣ ኣነ ደኣ ዘይሓዝኩ? ኣነ ዋላ ዘይሓዝኩ። እንታይ ደኣ ወደይ ዝግበሮ? ደሓን ዋላ ሰብ ግላ ንጽውዕ። ጽቡቕ ኣለኻ። ኣብ ዘለዎ ምሳምሳ። እወ። በቃ እሺ፣ እሺ። ቁሩብ ከኣ ብኸምዚ ኮነ ዝግለጽ ሓወይ ናተይ። እዋእ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ደኣ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ደኣ እሞ? ኦ፣ እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብክሉ፣ ከይሓሰብክሉስ እምቢ። ትሓስብሉ ኢኺ። ዋእ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸኣ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ ክሓስበሉ ኸኣ በልና ኣነ ኸኣ ቀስን። ሕሰብሉ ትፊፈ ብል በጃ። ኣይከውንን፣ ኣይከውንን በጃ። ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓቢ ከኣ ትሓስቢ፣ ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ከጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረድእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፊ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ማለት ዕላል ኣምጽኦ እንዲ። መርዓ ተገይሩ፣ እቲ መርዓ ተወዲ ኣብ ብርቱዕ ናይ ጉስነት ስራሕ የሕሊፎ ግዜኡ። ዋላ ሓንቲ ዝፈልጦ ነገር የብሉን። ማለት ምስ ጓልሲ ብዙሕ ርክብ ኣይነበሮን። ምስ ኣመርዓውዎ፣ በቃ ፋንዮማ ካብቲ ገዛ ምስ ከደት፣ እሱ ምስ በለት እዩ ጀሚርዋ። ካብ ዝባና ምውራድ ኣብዩ። ሸውዓተ ሸሞንተ ሃሪሙ የምሲ። ጓል ልባ ጠፊእዋ። ሕጂ እንታይ እዩ? ኣላ፣ ናይ ቀደም ኣፍቃሪት እያ ነይራ፣ ሓቃ። ተዘኪርዋ እዩ። ሕጂ እንታይ እዩ ዘርእየካ? እዚ ኩሉ ከምኡ እናገበረ ተጸሚማቶ ነይራ። ዝኸፍአ እንታይ? ምስ ደቀሱ፣ ምስ ሰበረ ይፈሱ ኸኣ። በቃ 15 ግዜ ገለ በለ ኣብ ሓደ ለይቲ መጀመርያ ኣብቲ ሕጽኖት ማለት እዩ። በቲ ኸኣ ተዲኡ ኸኣ ዘሎን ዘየለን ደርሆን ገለን እያ ትቕልቦ። በቲ የብል፣ በቲ ይፈሱ። ግንጽል ኣቢላ ሕጂ ንፋስ ክትወስድ ኢላ ትንፋስ ተገንጺላ ትኾን። ኣቲ ጓዛ ከልቢ ንፋስ ክትእትወለይ ኢሉ ድጎ የብላ። ቆልዓ ኩሉ እያ ትብሎ። እንዳማዕበለ ከይዱ ግን ሕጽኖት ክውዳእ ከሎ ዳርጋ ናብ እቲ ፈሲ 30 በጺሑ። 30 ግዜ ብሓደ ምሸት ሕሰቦ። እቲ ኸኣ እንዳቐጸሎ እንዳበጽሐ ከይዱ ክሳብ 15 ገለ በለ ብበትሪ ተጸይሩ ንጎ ዝወጽእ ካብ ገዛ። ሕጂ በቃ ኮይኑ ቆልዓ ተመሊሳ ንገዝኣ ምልሶት ምስ ኮነ ኣዲኣ ደሓን ዲኺ እዛ ጓለይ ትብላ ትም። ከመይ ነይሩ ሕጽኖት ትም። ዋንቲ ገለ ባብሊ ትብላ። ሽዑ ትቕብል ኣቢላ እታ ጓል እወ ኣደይ እንታይ መስለንኪ ልበይ ጠፊእኒ ኣነ ናይ ካሊእ ዘይኮነሲ እቲ ይፈትወለይ ስለ ዝፈትወለይ ሰዓን ስለ ዘረባስ ክንደይ ማይ ከኣልኩ እንደለኹ በቃ ትንፋስ ንባዕለይ ሓፂርኒ። ኣነ ኣመሪዕኹም እንዲኹም ኣነ ቀቲልኩም ኢኹም። ኣነ ኣብ ማይ በዳኤ፣ ኣብ ማይ በዳኤ ተሓፂነ። ኣብ ሸቓቕ ኢኹም ሓፂንኩምኒ። ንመይ ጠፊእኒ። ኣነስ ኣብ ማስካ፣ እንታይ ባስካ? ማስካ ናይ ሸቓቕ ርኢኽንኸ? ኣብ ውሽጢ ኢኹም ንዓይ ኣሕፂንኩምኒ። ንመይ ጠፊእኒ። እንታይ ይኹን? እንተ ቁሩብከ? ይፈስወለይ። እንታይ ክኸፍቶ ትብል እኮ ምንሽ ይወቕዓኒ። ይፈስወለይ። በቃ፣ ሕጂ ተጨሚመ፣ ጥዑም ሽታስ ከይሽትት በቃ፣ እንታይ ዝበሃል ኮይኑ ነገር፣ ሰበይቲ ነዘን ኣንስቲ ጸዊዓተን፣ ንዓና። እንታይ እንዳበልክን ኣፋኒኽና ነዛ ጓለይ፣ ዋእ። ነይ ቢላ ጓል ነይ ቢላ ትምጽኣኪ ቆልዓ ሓዚልና እናፋኒ፣ ከምኣ ኣይበልክን። እነይ ቢላ ጓል ነይ ቢላ ትምጽኣኪ ንኣዝማ ሓዚላ ኢልክን ኢኽን ኣፋኒኽና። ውይ። እንታይ? ሶሪ። መጥቼ ላቅፍሽ ነበር፣ ለካ እንትን ላይ ነሽ። በቃ፣ ሓራይ። ሰላም፣ ሰላም፣ ማዙ። ሰላም ድዩ? ከመይ? ኩሉ ደሓን? ቤላ፣ ቤላ፣ ቬኑስ እንዲያ ኣሲላ ተስሓቐና ሳክት ንጻወት ኣለና። እወ፣ ትጻወት እሞ እንታይ ትግበር? ቆልዓ እንድያ። ቆልዓ ክንደይ ድያ ዕድማ? ክንደይ? 19 እኮ ቆልዓ እዩ። ያ፣ 19 ደኣ ቆልዓ ሓቅኻ ኢኺ። ስኢልና ሃዝራጥ፣ ወዲ ሃዝራጥ እንዳበልና ስኢልና ንጻወት ኣለና። ባይ ማሚ። ሆ፣ እታ ኦይ። ተጋጊና ኣለና። ኦይ፣ ኦይ፣ ኦይ። ተጋጊና። ማሚ is listening, no? ኣዲ ኣና ሰምዐታ ኢኻ ትብላ። ሕጂ ሃዝራጥ ማለት እንታይ ማለት እዩ? እንድዒ እታ ፈሊጠ እንታይ ድዩ? ሃዝራጥ እንታይ ማለት እዩ? ሃዝራጥ፣ ሃዝራጥ ግጃፍ ማለት እዩ። ጽናሕ ትመጽእ ኣላ። እንታይ ኮንካ? እንታይ ማለት ሃዝራጥ? እንታይ ኮይነ? እንታይ ገጃፍ ማለት፣ ሃዝራጥ ዳ ገጃፍ ማለት እኮ እዩ። ጸርፊ ኣይኮነን እዚ ጋ። ገጃፍ ዳ ገጃፍ እንድያ። ገጃፍ ማለት እኮ፣ ገጃፍ ማለት እኮ ሃዝራጥ። ኣንተ ኣኸለ ግደፍና ብሎ፣ ክንደይ ክንሓስብ፣ ክንሓስብ ባዕልና ካልእ ሓሳባት ኣለና፣ ካልእ ሓሳብ፣ ካልእ ሓሳብ መፂእ ተጋባዚ ደቂስና እኮ። የንሰይ። እንታይ ድዩ? እንታይ እንቲ? እስካ are you gonna tell my mom that I fart? Thank you, thank you. I'm sorry, I'm sorry, sir. I'm sorry, sir. I'm sorry, sir. What happened? ኣደይ ትቀትለኒ because of you? ትደሊ? Why? እንታይ ድዩ? ሓዝራጥ እኮ ጸርፊ ኣይኮነን እኮ። ሓዝራጥ ማለት እኮ ገጃፍ። What? ወፋት፣ ወ። ወ፣ ኣደይ፣ the video see, I'm dead. I'm gone. እሞ ነ፣ ንስኺ እሞ ሓዝራጥ እንድኺ ኖርማል ድዩ? ሓዝራጥ፣ ሓዝራጥ ናትክ እንዳለ ሂበኪ። ኧረ ሸላ። ሓዝራጥ እንዳበልና ንጻወት ኣለና እኮ ኢለ። ካልእ እኮ ኣይኮንኩን ኢለ። ሓዝራጥ እንዳበልናስ ንጻወት ኣለና። ከምኡ ዶ ኣይኮንኩን ኢለ። እንታይ ኢለ? ያ፣ ተተጋጊና፣ ካ ተጋጊና በሉ። ኧረ ስቶፕ። ኦ፣ እንደ፣ ያ፣ ያ። እታ ገለ ኣለዋ እዛ ዓለም እዚኣ። ገለ ተሃላሊኹ ኢለ ዝበንካ፣ በቃ፣ ገለ እንደ፣ ያ። ደሓን ንዕልል እሞ፣ ቬኑሰይ፣ እቲ ፍቕረይ ተረደለይ፣ ደሓን ንስኻ ኸዓ። እንታይ ፍቅር፣ ሕማቅ። እንታይ ፍቅር? እስካ two heart, three heart? ኣንቲ ቪኑስ፣ ንዓኺ እኮ ንሆላንድ እኮ ንዓኺ ከምፀኪ። ኣይመፅእ፣ ኣይመፅእ። ይህ እንታይ ኮንኪ? ከዘውረካ ክትመፅኺ? ኣይመፅእ። ኣቲ ቪኑስ፣ ኣነ እኮ ናይ ኤርትራ ኪንግ ክኸውን ደልየ ዘለኹ። ናይ ኤርትራ ትረድኽን? እሳ ጃና ኣይትኾኒ። I'm America queen too። እስካ ናብ ኤርትራ ኪንግ። እሞ ንስኺ መፂኺ ምሳይ ተዘናጊዕኪ፣ ኣዛውረኪ እዛ ዓድታት፣ ኣዛውረኪ ፍሬሽ ሉፍት። እ? መልእክቲ ነይሩኒ፣ ተላኢኸ ይጎይ። ክጎይ ከለኹ ሕጂ ሓደ ብድሕረይ ክላክ ክገብረለይ። እንታይ ክላክ ድገብረለ ኢለ፣ ማይ ሳሃ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ፣ እወ። ኣይ ከይድኒ ገለ ገለ ኢለስ ከምዚ ይብሎ። መሊሹ ክላክ ይገብር። እንካ ብለካ ኣሎ። እወ፣ ደሓር ተቐቢለዮ። ሕጂ ኣጆኻ፣ ኣጆኻ፣ ቀሪብካ ኣለኻ፣ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ እወ። ውድድር ናይ ምምሕዳር ገይሩ ነይሩ። ኣነ ክእጸፍ ከለኹ እቲ መኪና ማይ ረኣየኒ ነይሩ። ኣነ ሕጂ ደንጉየ ድመጽእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ ወይለ ሲዳ ሓደ ነገር ኣሎ ኢለ ጠርጢረ። ገለ ነገር ኣሎ እዚ ኢለ ካበይ ናበይ ኢልካ? እወ፣ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ፣ ሕጂ ከምዚ ኣባሻውል ዝበሃል ኣሎ፣ ጃምቦኩር። እወ። በቃ ብኡ ክቆርጽ ኣለኒ ኢለ ከብል ብጸጋም ተዓጽዩ ጸኒሑኒ። እወ። ብየማን ድማ ህዝቢ በዚሁ እዩ። እወ። መዓት ተዓዛባይ ባረንቱ እወ። ዝተረፈ ሰብ የለን። በቃ። ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራጺ ኣብቲያ 3 ሜትሮ፣ 100 ሜትሮ፣ 400 ሜትሮ ምስ ተረፈኒ፣ ኣብኡ ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ እዛ ማራቶን ድብሉኒ ኣለዉ። መጨረሽታ በቃ እወ። ማርሽ ቀይሬ ነቲ ሪባን በጢሰዮ። ከምዚ ምስ በልኩ፣ ኣነም ከምዚ ኢለ፣ ምክንያቱ ሲ እወ። ከይግጠም እዩ። ሽሻይካ እንዲሰልዕ። እወ፣ እቲ በዓል መኪና ድማ እዚ ኩሉ ጽሟቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ጽቡቕ ዕድል እንዲ ዝላ። ዋ። እወ። ሽኡ እቲኦም ተዓዘብቲ እወ። ተሓጉሾም ከምዚ፣ በዓል ዮናስ ሃላባይ ቀደም ተወዳዲሮም፣ እዚ እንዲዮም ዝገብርዎ፣ ሰቕልዎም፣ ኣብ መንኩቦም። እወ፣ እወ፣ እወ። ከምኡ ሰቒሎም። ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የፊሩኒ። እግሪ ሃሚመ ገለገላ ተበልክዎ፣ ደሓን ዋላ እግርኻ ኣይኮነን፣ ሎሚ ፌስታ እዩ። እዚ ኣይኮነን፣ ካልኦት ደቂ ዓዶይ ድማ መጺኦም፣ በቃ በዚ በዚ ዋይ። ቤንዳ መጺ ኢሎም። ዘይሓሰብካዮ? ዘይሓሰብክዎ እዩ። ዋይ። ደሓር እብለካ፣ ንፋስ ሃብዎ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ፣ ብኣ ገይረ ፎቅ። በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የሚያጋጥመና እዩ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋህለልካ። ተተዋህለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብላልና ንመዘን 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 ንብላልና ንመዘን ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻን? ኮለል ይብል ህልው እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ትማል ድዩ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኣብቲ ሞያኺ ስራሕኪ። ዋእ፣ ሞያ ደኣ እሞ ሕጂ ደኣ እንዳተመላለስካ ምሳኹም ምስዞም ኣሕዋተይ። ኣየዋጻክን ኢኻ ኣብኡ ኮፍ ኢልኪ። ኣይዋጸንን። እዚ? ሙሉእ ብሙሉእ። ከይፈተኽስ ናብ ዓድኺ ኢኺ። እዋ፣ ብትኽክል። ክንስሕቦም ኢና ከማን ነቶም ተሪፎም ዘለዉ። በብሓደ ክመጹ ኣለዎም ኩሎም። እዋ። ከመይ እሞ እዛ መንዲል ጽብቕቲ ኣላ? ማራ። ኣድን ኣሞ እንታይ እሞ ደድገበርክዮ? ደድገበር፣ ደይዛርብ፣ ደይዛርብ። እዋይ። ሽኮር ዝኾነት መንዲል ረኺብና። ማራ። ውይ፣ ኣብዚኣ እንድያ ደኣ ትሰኣል። ኣይዞኻ። ክነግረክ እንዶ። እስኒ። ኣብዚ ላዕሊ እኮ እዩ መፂኡ። ሕጂ እዚ ለሚድኪ ደኣ እሞ ከመይ ክትክእሊ ኢኺ ደኣ ስደት? ውይ፣ ኣይከውንን እዩ። ኣይትኸውን እያ። ከቢድ። እዚ እኮ ናይ ኣዴኺ ስራሕ እኮ እዩ ሞኒካ። ኣቦኺ ምስ ተረሸነ ኣዴኺ ትሰርሖ ዝነበረት ስራሕ ንዓኺ ክትዕቢ ኢላ እኮ እያ። እዞም ደቀይ፣ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።